ህዝብን አባላት ህዝባዊ ሰራዊትን ውዞባ መንሱራ በኽራማት ተባላሽን መንቀሳቀስ ተሽከርከርቲ አጸጋሙ ኮይኑ ጸንሐ መስመር መንሱራ ሓጋዝ ንምጽጋን ማይ ኩዕታት ምፍዋስን ዕውት ማእተታውን ትፈታት የሰላስሉ ከም ዘለው ተገሊጾም አቶ አሕመድ ሐምድ አቶ ተኽላብ አርአያን ወይዘሮ ሐሊማ ኢብራሂምን አብዛሃቦ ሐበሬታ ትመደብ መቅጸልታ ናይቲ ከካይድዎ ጸንሑን ትፈታት ምዕቃብ ማይን ሐመድን ከም ዝኾነ ብምጥቃስ እቲ ካብ ናብን ዝመላለሳ ተሽከርከርቲ አጸጋሙ ኮይኑ ጸንሐ ናብ ዓዶም ዘእቱ ጽርግያ ንምጽጋን ምስ አባላት ህዝባዊ ሰራዊት ተዋሂዶም ይሰርሑ ከም ዘለው አብሪሆም አካሄድ ስራሕ ውስ ከተማ መንሱራ አቶ አብደላ መሐመድ ኢብራሂም በወገኑ ህዝቢ ውጽኢት ናይቲ በብእዋኑ ከካይዶ ጸንሕን ትፈታት ምዕቃብ ማይን ሐመድን ብግብሪ ክዕዘብ ከም ብምብቅዑ አብዛ ዓመት እዚ ዝተባላሸው መስመራት ማይ ኩዕታትን ንምፍዋስን ንምጽጋንን ፍርያምነት መሬት ንምዕቃብን ምስ አባላት ህዝባዊ ሰራዊት ተዋሂዱ ይሰርሕ ከም ዘሎ ሓቢሩ حلاف بيت صحفة منستر حرشان وزوا منصور أتولى يسوس قبري دما تمام استفلالين أي حرش عبوتاتن ما يقعتاتن صرح ذلو كترتاتن زلاتاتن أب كباب يا ورقات استواطي قبر كم ذلو بمتكاس أب جوره ذكاء فتات أب ما ينحمدن زيادة كدفع له مع الزخاخرو أما حضرنا الزوا منصورة أتو شخد دين صالح بجدو تي ماين حمدنا يمعقب مدب أب عسرتم محضرات كبابي كايد كم زلو مواد حزبن نسبوي أبلا حزباو سراويت اندمال علم خان ملكات أما مسمر منصورة حقا زكاي زلو تلقنا أكل نايتي بن الزوا درجات تحت زلو مدب كم زخنه رديو